ኣብ ዞባ ጋሽ ባርካ ዝሰላሰል ዘሎ ልምዓታውን ትሕተ ቅርጻውን ንጥፈታት መሰረት ብሩህ መጻኢ ኤርትራ ምዃኑ ኣብቲ ዞባ ዑደት ዘካየዱ ሓለፍቲ ጨናፍር ሚኒስትርታት ህግደፍ፣ ኣመሓደርቲ ንኡሳን ዞባታትን ምምሕዳር ከባብን ከምኡውን ወከልቲ ሃገራውያን ማሕበራት ገሊጾም። ንሳቶም ካብ 15 ክሳብ 17 ሚያዝያ ኣብ ፋንኮ ጽሙእ፣ ገርሰት፣ ከርከበትን ሳዋን ዝካየድ ዘሎ መደባት ልምዓት ድሕሪ ምዕዛብን መብርሂ ድሕሪ ምስማዕን ንኤሪና ኣብ ዝሃብዎ ሓበሬታ፣ ፍናን ዘበርኽን ንጹር ስእሊ ዝህብን ኮይኑ ከም ዝረኸብዎ ኣረዲኦም። ሓላፊ ኮርፖሬሽን ጥሪትን ዝራእትን ኤርትራ ሜጀር ክብረኣብ ኣብርሃም ንዑደተኛታት ኣብ ዝሃቦ መብርሂ፣ ኣብ ከባቢታት ዲጋታት ፋንኮ ጽሙእ፣ ገርሰትን ከርከበትን ዝሰላሰል ዘሎ ገዚፍ ልምዓታውን ትሕተ ቅርጻውን መደብ መርኣያ ናይቲ ንርሑቕ ዝጠመተ ኣብ ምርግጋጽ ውሕስነት መግቢ ዘተኮረ ፖሊሲ መንግስቲ ኤርትራ ምዃኑ ኣነጺሮም። መንግስቲ ኣብቲ ከባቢ ብዝገበሮ ገዚፍ ወፍሪ ቀንዲ ማሕንቆ ኮይኑ ዝነበረ መመንጨዊ ሓይሊ ኤሌክትሪክ ተዋዲዱ፣ እቲ ጸገም ከም እተቓለለ ዝጠቐሰ ሜጀር ክብረኣብ፣ ኣብ ከባቢታት ሳዋ፣ ኣፍሂምቦልን ኣቑርደትን ንዝሳለጥ ልምዓታዊ መደባት ዘገልግል ኣገልግሎት ኤሌክትሪሲቲ ኣብ መስርሕ ምውዳድ ከም ዝርከብ ኣረዲኦም። ድሮ ዝተፈላለየ ዓይነት ፍረታት ኣሕምልትን ኣእካልን ይፈሪ ከም ዘሎ ጠቒሱ ድማ፣ ብዝካየድ ዘሎ ውሁድ ጻዕሪ እቲ ናይ ልምዓት መደብ እናሰፍሐ ይመጽእ ከም ዘሎ፣ ጎኒ ጎኒ ድማ ፋብሪካ ባናቶም፣ መፍረ ሳልሳ፣ ሓድሽ ትካል ጽርበት ሓጺንን ምድላው መግቢ እንስሳን ኣካል ናይቲ ዝካየድ ዘሎ ስራሕ ምዃኑ ብተወሳኺ ኣብሪሁ። ዑደተኛታት ኣብ ዝበጽሕዎ ቦታታት ንዝተገብረሎም ኣቀባብላን ዝተዋህቦም መብርህን ድሕሪ ምምስጋን፣ በብከባቢኡ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ንኽዕወት ሕብረተሰብ ብሓፈሻ፣ መንእሰያት ድማ ብፍላይ ሱታፊኦም ከዕዝዙ ተላብዮም። ህዝቢ ንኡስ ዞባ ሃበሮ ማይን ሓመድን ብምዕቃብ መሬትን ንምርጋእን እቶታውነቱ ንምኽዕባትን ብዝሰላሰል ዘሎ ወፈራታት ልዕሊ 500 ኪሎ ሜተር ዛላታትን ብርክት ዝበለ ከትርታትን ከም ዝሰርሐ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ግርማጽዮን ከሰተ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ግርማጽዮን፣ ነበርቲ ካብ ወርሒ ጥሪ ናይዚ ዓመት እዚ ኣብ ሰሙን ሽዱሽተ መዓልቲ እናወፈሩ ነቲ ዕማም ከም ዘሰላስልዎ ብምሕባር፣ ሃብቲ ገረብን እንስሳ ዘገዳምን ንምዕቃብ ብዝገብርዎ ሓለዋ እውን ኣግራብቲ ከባቢ ይስስን ከም ዘሎ ኣረዲኦም። እቲ ኣብ ምምሕዳራት ከባቢ ኣፍዓዩን፣ ዓሪታይ፣ ፍልፍለ፣ ገለት፣ ሃበሮ፣ ሃበሮ ጻዕዳን ጸሊምን ከምኡውን መዝረትን ቃርዖበልን ዝስራሕ ዘሎ ዛላታትን ከትርታትን ካብ ጎቦታት ብናህሪ ወሪዱ ናብ ሩባ ዓንሰባ ንዝሕወስ ወሓይዝ ኣብ ግርሆኦም ንኽውዕል ዝዓለመ ኮይኑ፣ ብልዑል ተገዳስነት ይዓዩ ምህላዎም ድማ ኣብሪሆም። ብመስኖ ዝለምዕ ፕሮጀክት ፊዛ ንምዕዋት መንግስቲ ብዝገብሮ ዘሎ ጻዕሪ፣ እቲ ፕሮጀክት ኣብ ናይ መወዳእታ ገጹ በጺሑ ምህላው ዝገለጸ ኣቶ ግርማጽዮን፣ በዚ ድማ ኣብቲ ከባቢ ዘሎ ልዕሊ 110 ሄክታር ንምልማዕ ህዝቢ ተዳልዩ ከም ዘሎ ሓቢሮም። ኣብ ንኡስ ዞባ ሓጋዝ ተዋሪዱ ብዘሎ ኣገልግሎት ትምህርቲ ብቕዓትን ተወዳዳርነትን ተምሃሮ ክብ ንምባልን ውሁድ ጻዕሪ ይካየድ ከም ዘሎ ብ15 ሚያዝያ ኣብ ዝተኻየደ ገምጋም ተሓቢሮም። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኢብራሂም ኣብ ዝሃቦ ሓበሬታ፣ ስሉሳዊ ዝምድና ወለዲ፣ መምህራንን ተምሃሮን ኣሐይልካ በላሕቲ ተምሃሮ ንምፍራይን ስልጡን ሕብረተሰብ ንምውናን ልዑል ኣድህቦ ተዋሂቡ ዝስርሓሉ ዘሎ ምዃኑ ጠቒሱ፣ ኣብ ገለ ከባቢታት ዝረአ ምቁራጽ ተምሃሮ ንምውጋድን እናዛሕተለ ዝኸይድ ዘሎ ንጥፈታት ትምህርቲ ንዓበይቲ ንምብርባርን ንምሕያልን ኩሎም ዝምልከቶም ኣካላት ኣበርቲዖም ክሰርሑ ጸዊዖም። መስርሕ ምምሃርን ምስትምሃርን ንምሕያል መባእታ ቤት ትምህርቲ ባዶብ ክትጽገን እንከላ፣ መባእታን ማእከላይን ደረጃ ቤት ትምህርቲ ከርመድ ናይ ምጽጋን መደብ ከም ዘሎ ዝሓበረ መምህር ሳልሕ፣ መምህራን ዓቕምታቶም ንምምዕባል ክሰርሑን ተመክሮታት ክለዋወጡን ብምዝኽኻር፣ ህዝቢ ንመምህራን ንምሕጋዝ ንዝገብሮ ዘሎ ኣበርክቶ ኣመስጊኖም። ሓላፊ ባህሊ፣ ስፖርትን ጥዕናን ናይቲ ንኡስ ዞባ መምህር ክፍሉ ዘርኡ ብወገኑ፣ ባህላዊ ቅነ ተምሃሮ ዕቑር ዓቕምታትን ዝንባለን ተምሃሮ ኣብ ምፍታሽን ምሕያልን ዘለዎ ብልጫ ልዑል ብምዃኑ፣ ብዝለዓለ ክድፋኣሉን ተራ መምህራን ኣብ ዝካየድ መደባት ክዓዝዝን ኣዘኻኺሮም። ተሳተፍቲ ብጊድኦም ኣብ ምድንፋዕ መስርሕ ምምሃርን ምስትምሃርን ጻዕርታቶም ብምሕያል፣ ብሩህ መጻኢ ዘለዎም ተምሃሮ ንምፍራይ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 35 ኣብያተ ትምህርቲ ኣለዋ። ኣብ ዞባ ማእከል ብማሕበር ሕውነት ዝፍለጡ ተምሃሮ 11 ክፍሊ ቤት ትምህርቲ ካልኣይ ደረጃ ደንበ ሰምበል ካብ ናይ ምትሕግጋዝ ባህሊ ሕብረተሰቦም ተበጊሶም ብዝወሰድዎ ተበግሶ ኣብ መእለይ ዘኽታማት ዝናበዩ ቆልዑን ህጻናትን ሓገዝ ኣበርኪቶም። ኣብቲ ኣብ መእለይ ዘኽታማት ጎዳይፍ ዝተኻየደ መደብ፣ እቶም ተምሃሮ ነዚ ቅዱስ ተበግሶ ዝወሰዱ ቅድሚ ናብ ቤት ትምህርቲ ዋርሳይ ይከኣሎ ምውራዶም ሓደ ኣብነታዊ ተግባር ንምፍጻም ብዘውጽእዎ ውጥን ኮይኑ፣ ኣብ ርእሲ እቲ ነቶም ተናበይቲ ምዝንጋዕን ሓገዝ ምብርካትን ኣብ ቀጽሪ እቲ ማእከል እውን ማእቶታዊ ስራሓት ከም ዘካየዱ ኣወሃሃዲት ናይቲ መደብ መምህር ኣስቴር ኣዕብዮ ንኤሪና ሓቢራ። ርእሰ መምህር ካልኣይ ደረጃ ቤት ትምህርቲ ደንበ ሰምበል መምህር ዑቕባስላሰ ተወልደ ነቶም ዘኽታማት ዝተዳለወ ህያባት ድሕሪ ምዕዳል ኣብ ዘስምዖ መደረ፣ እቲ ተበግሶ ውጽኢት ሕልናዊ ድርኺት ከም ዝኾነ ጠቒሱ፣ ኣብ መጻኢ እውን ተመሳሳሊ ተበግሶታት ንኽውሰድ ምትብባዕ ክገብሩ ምዃኖም ኣነጺሩ። እቶም ዘኽታማት ህጻናትን ቆልዑን ካብ ትካላት መናበይ ዘኽታማት ጻዕዳ ክርስትያን፣ ሕምብርቲ እምባደርሆን ዓዲ ጓዕዳድን ዝተዋጽኡ እዮም። ጸሓፊ ህግደፍ ኣብ ዞባታት ዓንሰባን ደቡባዊ ቀይሕ ባሕርን ኮይኑ ዘገልገለ ገዲም ተጋዳላይ መሓመድ ዓሊ ጣህር ብዝሓደሮ ሕማም ኣብ ሆስፒታል ሓይሊ ኣየር ክእለ ድሕሪ ምጽናሕ ብ19 ሚያዝያ መበል 67 ዓመት ዕድሚኡ ተሰዊኡ። ኣብ 1966 ናብ ተጋድሎ ሓርነት ኤርትራ፣ ካብ 1970 ድማ ምስ ምፍላይ ህዝባዊ ሓይልታት ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ሓርበኛ መሓመድ ዓሊ ጣህር፣ ክሳብ ዕለተ መስዋእቱ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ እዩ። ስዉእ ሓርበኛ መሓመድ ዓሊ ጣህር በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሰሉስ 21 ሚያዝያ ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ህዝባዊ ግንባር ንዲሞክራስን ፍትሕን ብመስዋእቲ ሓርበኛ መሓመድ ዓሊ ጣህር ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዜና ውሽጢ ሃገር እዚ ክትከታተልዎ ዝጸናሕኩም እዩ። ኣህጉራዊ ዜና ድሕሪ እዚ ሓጻር መሰጋገሪት።